እቲ ካልኣይ ከማኻትኩም ምሁራት ዝበሃል ንሕና ናይ ትምህርቲ ዘይኮነስ ወይ ናይ ብልጫ ዘይኮነስ እቲ ሓላፍነት እዩ። ከም ዜጋ ኩሉ ሰብ ክገብሮ ዝግብኦ ነገራት ኣሎ። ስለዚ ብዚ ሩም እዚ ኩላህና ከም ኤርትራውያን ክንማየጥ ከለና ከም ሓደ ፕሮግራም ስለ ዝሓዝክዎ እምበር ልዕሊ ካልእ ሰብ ኣፍልጦ ስለ ዘለኒ ወይ ትምህርቲ ስለ ዘለኒ ኢለ ኣይኮንኩን። እዚኣ ክትርዳእለይ ይደሊ። ከም ብሓፈሻ ግን ኩላህና እቲ ነንኽእሎ ኣበርክቶ ስለ ነበርክት እዚኣ ከም ብዓቕመይ ዝገብራ ጉዳይ እያ። ሕጂ ኣብቲ ዝበልካዮ ናቱ ከም ትማሊ I think ብዙሕ ትስከፍ ኣለኻ፣ ትጭነቕ ኣለኻ። ንቃላት ሊተራል ሚኒንግ ወይ ከዓ ከም ዘለዎ ትርጉም ናይቲ ቃላት ምውሳድን ብሓፈሻዊ መገዲ ምርዳእን ፈላለ እዩ። ስለዚ ብኣብነት እውን ኣሰኒኻ እንዲኻ ኢልካ ቅድሚ ሕጂ ፕሬዚደንት ኢሳያስ ኣፈወርቂ ነዊሕ ግዜ ክወስድ ኢሉ እሞ ሓቁ 15 ዓመት ወሲዱ ሕጂ እውን ከምኡ ትብለና ኣለኻ። ኣይመስለንን። ኣነ ብዙሕ ፕሬዚደንት ኢሳያስ ከምኡ ክብል ከሎ ሕጂ ሕልኽላኽ ኣሎ። ወያነ ሲ ንምዕንቃፍ ዝገብሮ ነገር ኣሎ። ስለዚ ልክዕ ከምዚ ኣብቲ ናይ ሰላም ውዕል ክፍረም ከሎ እዞም ፀበብቲ ርእሲ ስመርዋጣ ኣበይ ዳ ኣሎ፣ ኣበይ ዳ ኣሎ፣ ዶብ ዶ ይሕንፀፅ ይብሉ ነይሮም። ወዮ ኩናት ዶብ ዝጀመረ መንግስቲ ኤርትራ፣ ወራር ዝፈፀመ ፕሬዚደንት ኢሳያስ ኣፈወርቂ፣ ባድመ ከይድና እንታይ ከይከደና እዩ፣ ግንባር ሓደ ብዕራይ ትኸውን መሬት፣ ፍቅሪ ዶ ይዓብን፣ ህዝቢ እቲ ዘተሓሳስብ ህዝብና እንዳጠፍአ እምበር መሬት ዳ ኣበይ ክኸደና ኢሉ ዝበሃል እዚ ኩሉ ዘረባ ዝዛረቡ ነበሩ እሳቶም እዮም። ንፅባሒቱ ተቐይሮም ግን መሬትና ዘይተደወበ፣ መሬትና ዘይተመልሰ ክብሉ ጀሚሮም። ሕጂ ንፅባሒቱ ዝኸውን ነገር የለን። ኩሉ ግዜ መስርሕ ኣለዎ። እንተኾነ ግን እቲ ሉዓላውነትና ኣይተመልሰን። ወያነ ባድመ ስጋዕ ሕጂ ኣብ ኢዱ ኣሎ ወይ ንዝቕፅል ሽዱሽተ ኣዋርሕ ወይ ምናልባት ዓመት ተቐሚጥዎ ማለት ግን እቲ ሰላም ተዘሪጉ ማለት ኣይኮነን። እቲ ሰላም ብዓቢኡ ኢትዮጵያን ኤርትራን እቲ ዝበዝሕ ህዝቢ ኢትዮጵያ ብዓቢኡ ከዓ እቲ መንግስቲ ኢትዮጵያ ነቲ ሰላም ኣሚኑሉ እዩ። እቲ ካልኣይ ደረጃ እቲ ዘሎ መንግስቲ ኢትዮጵያ ውዕል ኣልጀርስ ተቐቢሉ፣ ብይን ኮሚሽን ዶብ ተቐቢሉ መሬትኩም እዩ። ኣብቲ ዓንቀፅ 4 ናይቲ ውዕል ከማን እቲ ዶብ ኤርትራን ኢትዮጵያን ብውዕል ኣልጀርስ መሰረት ዓንድታት ክትከል ኣብቲ ውዕል ኣሎ። ሕጂ እዚ ዝገብር መንግስቲ፣ እዚ ስምምዕ ዘለዎ መንግስቲ እቲ ዝበዝሕ፣ እቲ ሓንጊዱ ዘሎ ሓደ ጭፍራ እዩ፣ ክፋል ናይ ኢትዮጵያ ድማ እዩ። ስለዚ ምስ ኤርትራ ጥራይ ኣይኮነን ተባኢሱ፣ እንኮላይ ምስቲ መንግስቲ ኢትዮጵያ እዩ ተባኢሱ ዘሎ። እዚ ስጋብ ዝኾነ እሱዩ ኣብ ዘይጥዑይ ቦታ ዘሎ፣ እሱዩ ኣብ ዘይምቹእ ቦታ ዘሎ፣ እሱዩ ኣብ ዘይምቹእ ኩነታት ዘሎ ብዓይኒ ፖለቲካ እንድሕር ንሪኦ ኮይንና። ንሕና ግን ካብቲ ንሱ ዘፃወደልና ናይ ከበባ ሓፁር ወፂእና ምስ ዓለም ንናገድ ኣለና። ካብቲ ንሱ ኣብ ልዕሌና ዘስገደዶ ብሸርሒ እገዳ ወፂእና ሎሚ ከም ነፃ ህዝቢ ድላይና ንንቀሳቐስ ኣለና። በቲ ንሱ ዝገበሮ ምስ ሙሉእ ህዝቢ ኢትዮጵያ ተፃሊእና ነርና። ሎሚ ናብ ኢትዮጵያ፣ ካብ ኢትዮጵያ ሰለስተ ነፈርቲ ንመዓልቲ ኣትዋ፣ ንሕና ከዓ ንእሽተይ ሃገር ስለ ዝኾንና ከም ትዕቅልና ሰለስተ ግዜ ንሰሙን ንኣዲስ ኣበባ ትኸይድ ነፋሪት ኣለሃና። ስለዚ ርክብ ፅቡቅ እዩ ዘሎ። ወደባትና ይሰፍሕ ኣሎ፣ ፅርግያታትና ይዕረ ኣሎ። ስለምንታይ ሲ ፅባሕ ንጎ ንግዲ ክንጅምር ኢና፣ ብዓብዩ ወደብና ክጥቀሙ ክጅምሩ እዮም። ስለዚ እቲ ትስፉው ነገር ክንሪኦ ክንክእል ኣለና ካብቲ ፀልማት ዘሎ። እቲ ኣብ መንጎና ዘሎ ዕንቅፋት ግን ወያነ እዩ። ስለዚ እዚ ዕንቅፋት እዚ ክእለ ኣለዎ። እቲ ዕንቅፋት ግን ይቐትለካ ማለት ኣይኮነን። ደይምቹእነት ይበካ፣ ኢንኮንቪኒየንስ ይፈጥረልካ። ከም ድላይካ ምስ ኢትዮጵያ ከይትዋሳእ ቁሩብ ፀገም ይፈጥረልካ፣ ይዕንቅፈካ ንማለት እዩ እምበር ወያነ ሕጂ ከምቲ ቀደም ዝነበሮ እገዳ ክገብረልና ይክእል። ከምቲ ቀደም ዝነበረ ኩናት ከፊቱ ሃገርናን ህዝብናን ከፍርስ ዓቕሚ የብሉን፣ ኩሉ ነገር የብሉን። ሕጂ ግን በታ ዘላቶ ንእሽተይ ዓቕሚ ምስ ኢትዮጵያ ከም ድላይና ከይንኸውን፣ ከምዚ እሾኽ ኣብ እግርኻ እንድሕር ወጊኡካ ምኻድ ትስእን ወይ ቁሩብ ዝፅግመካ ከምኡ ማለት እዩ። ኢንኮንቪኒየንስ እዩ ዝፈጥረልካ። ስለዚ እዚ ከዓ ክውገድ እዩ ብመዓልቱ። ሕጂ እቲ ምውጋድ ግን ከምቲ ናይ 15 ዓመት ናይ 20 ዓመት ኣይትውሰዶ። ምክንያቱ ከምኡ ኢትዮጵያ እውን ክትፃወሮ ኣይትኽእልን እያ ንወያነ። ብዛዕባ እዚ ምርጫ ከማን ንዛረብ ኣለና። ሕጂ ፅባሕ ንጎ ምርጫ ክካየድ ኣብ ትግራይ ኣይትእተው ተኢሎሞም ንበዓል ኢዜማ፣ ንበዓል ብርሃኑ ነጋ ወይ ንበዓል ኣብይ ኣሕመድ ሽግር ክመፅእ እዩ። ናብ ኩናት ገፁ ክኸይድ እዩ፣ ብኩናት ክፍታሕ እዩ ወይ ብገለ ክፍታሕ እዩ። ስለዚ ኣብ ኩናት ከዓ ድኸዱ ይመስለኒ ወያነ ድሕሪ ሕጂ ዓቕሚ የብሎምን። ስለዚ እቲ ኮይኑ ዝስማዓኒ ንዓይ እቲ ኣወንታዊ ይበዝሕ ካብቲ ኣሉታዊ። ንኣሽቱ ንኣሽቱ ነገራት ኣሉታዊ ኣለዎ። ስለዚ ብኡ ክትስከፍ ሓቅኻ ኢኻ። ግን ከምቲ ንስኻ ገዚፍ ጌርካ ትዓብዮ፣ ኣተዓባቢኻ ትሪኦ ከምኡ ኣይመስለንን እሞ ብከምኡ ተረኣናዮ ፅቡቅ ይመስለኒ። እታ ካልኣይቲ ብዛዕባ እቶም ኣብ ዓዲ ዘለዉ መንእሰያት ኤርትራውያን ንወፃኢ ገፆም ከይጥምቱ፣ ኣብ ህንፃ ሃገር ክጥምቱ፣ ካልእ ካልእ ኣብ ውሽጢ ሃገር ሲ ሰሚናር ደወሃቦም፣ ማዕዳ ትምህርቲ ደወሃቦም ንትብሎ እወሃቦም ፈረቓን እምበር ብዙሕ ግዜ ኣብዚ ፕሮግራማይ ከማን ንገልፆ እየ። እዚ ናይ መደብ ናይ ገርሰት ኣብ ሳዋ ኣብ ዓመት ብዙሕ ግዜ ዝተፈላለዩ ሓለፍቲ ካብ ጀነራል ፊሊጶስ ወልደ ዮሃንስ፣ ብሪጌደር ጀነራል ኣብርሃ ካሳ፣ ናይ ማሕበር ተምሃሮን መንእስያትን ኣቦ መንበር መን እዩ? ሓሰን ድዩ ዋላ ሱሌማን? ናይ ሃማደአ ኣደ መንበር ወይዘሮ ተኽኣ ተስፋ ሚካኤል፣ ካልኦት ካብ ሃኳሰአ ይኹን ካብ ዝተፈላለየ ሚኒስትሪታትን ክፋላት መንግስትን መፂኦም ኣስተምህሮታት ይህቡ፣ ሰሚናራት የካይዱ። መንእሰያት ኤርትራ ኣብ ህንፃ ሃገር ክህልዎም ዝግብኦም ኣበርክቶ፣ ብዛዕባ ስግረ ዶብን ፀገማቱን ብዙሕ ኣርእስትታት ኣልዒሎም ሰሚናራት ኣካይዱ እዮም። ኣብ ቲቪ ኤረ እውን መደብ ናይ መንእሰያት ኣሎ፣ ትከታተሎ ኮንካ ኣብ ዝተፈላለየ ኣብያተ ትምህርቲ ወይ ከዓ መንእሰያት ዝእከቡ ከም በዓል ሳዋ ኮሌጃት እናኸደው እቲ ፕሮግራም ብዛዕባ ንጥፈት መንእሰያት ዘለዎም ኣረኣእያ ኣብ ናይ ስደት፣ ኣብ ስግረ ዶብ፣ ኣብ ዝተፈላለየ ንመንእሰያት የገድሱ ዝበሃሉ ናይ ግዜ ጉርዝና ይኹን ናይ ምጉባዝ ባህርያት፣ ኣብ ናይ ኣካዳሚያውን ሞያውን ንጥፈታት ዘተኮሩ ኮታስ ኣብ ዝተፈላለየ ኣርእስትታት ኣልዒሎም ብዙሕ በቲ ናሽናል ቲቪ ኤረ ይካትዑ ብድምፂ ሓፋሽ እውን ከምኡ መዓት ሰሚናራት እዩ ዝግበር። ኣብ ኣስመራ፣ መንደፈራ፣ ደቀምሓረ፣ ዓዲ ቀይሕ፣ ኣቁርደት፣ ባረንቱ፣ ናቕፋ፣ ኸረን፣ ዓሰብ፣ ባፅዕ፣ ጊንዳዕ ኣብ ኩለን ከተማታት እውን ኣብ ሲኔማታት ይኹን ኣብ ታውን ሆል ይኹን ኣብ ዝተፈላለየ ናይ መንግስቲ ኣዳራሻት እናተኣከቡ ከምኡ ዓይነቶም ዛዕባታት እናልዓሉ በብግዚኡ ሰሚናራት ይካየድ እዩ እሞ፣ ምናልባት ካብ ወፃኢ ከምዚ ከማና ከይዱ ስደት ዘስተማቐረ ነቲ ምረት ናይ ስደት ዝፈልጥ፣ ብሕልፊ ነቲ ጉዕዞ ናይ ስደት ምረቱን፣ ፈርስት ሃንድ ኢንፎርሜሽን ወይ፣ እቲ ኣስተማቒሩ ዝፈተኖ፣ ክነግሮም እንተኮይኑ፣ ኣነ ብወገነይ ገይረ ይፈልጥኒ ካልኦት ኣይመስለንን። ሳሕቲ ይመሓላለፍ እዩ ብቲቪ ኤረ ርኤ ገለገለ ኣብ ኣሜሪካ ዝቕመጡ ወይ ኣብ ኣውሮፓ ዝቕመጡ ዜጋታት ግን ስጋብ ክንደይ ብብዝሒ ከምኡ ይትግበር ኣይንፈልጥን ኢና። ግን ፅብቕቲ እያ እዛ ሳጀሽን እዚኣ ንሓዋሩ፣ ከምኡታት ክግበረሉ ዝከኣለሉ መገዲ፣ ብኣብያተ ፅሕፈት ኣብ ዘለናዮ ሃገር ጀሚርካ እውን ክተዓራረ ክእል እሞ ብሓፈሻ ፅቡቅ ሕቶታት እዩ እሞ ይቐኒልና ስለ ተሳትፎኻ። ኣይትጥፋኣና ኸ። Thank you ሚክ ፍሪ። ገርሰቲኖ። ገርሰት። ሰዋል ኣለኻ ዶ? ተወሳኺ? እወ፣ ሰማዕካ። በቃ ኣብ መጨረሻ መሊስካያ። እዞም፣ ካብ ደገ ዝኸድኩም ማለተይ እየ። ምክንያቱ ሲ ብዙሕ ግዜ ንዳወል ኢና ይሓቱና እዮም። እንታይ እዩ ምንቅስቃሳት ናይ ይኣክል፣ እንታይ እዩ እዚ ገለመለ እንዳበሉ ብዙሕ ክስታይ ይገብሩና እዮም፣ ካብ ዓዲ። ሕጂ ሲ ነዞም ካብዚ ትኸዱ ማለት እየ፣ ሓደ ነቲ ርክብ ኣብ ደገን ኣብ ውሽጥን ዘሎ ክስታይ ንምግባር፣ ካልእ ከዓ እቲ ደጋዊ እንታሽሞ እንታይ ከም ዝመስል ንዓኣቶም ክስታይ ኦኬ፣ thank you። ደሓን ተረዲእካ ኣለኹ እንዴ? ፅቡቅ እዩ። ውሑድ ኣሎ፣ ግን ብብዝሒ ክግበር ክፍተን እዩ። ግን እንታይ እዩ ዝሰምዐ ኩሉ ከዓ፣ ይቕበሎ ማለት ኣይኮነን። ኣብኡ ክንርዳእ ክንክእል ኣለና። ዝሰምዐ ኩሉ እውን ይርዳእ ማለት ኣይኮነን። ግን ብቐጻሊ ክግበር ዘለዎ ነገራት ምዃኑ ጥራይ ክንተኣማመን ኣለና ማለት እዩ። እሞ ይቐኒልና።